channel bahani qua bedaha metahum bedese kono like subscribe comment atresu كوراتن تخاتلتي مدب channel أبحني نلومي حيزنا لكم قريبنا زولنا مصنعتا وصحف بيت كريستيانن منغستن اب إريترا بغزي مغزات طاليان زبل كوينو كاب بوليتيكان هايمانوتن منغست إريتران بيت كريستيان كاثوليكون زورست مصحف زي تقرحيو إذا مصحف زي بحاليوت فدمونا محبر سباو مسالات إريتراويان كنداويان أماني توبا بخلت تشحن 17 زي تحاتم إيو بيت كريستيانن መንግስትን ኣብ ኤርትራ ብግዜ መግዛእቲ ጣልያን ብዙሕ ግዜ ሰባት ብሃንሳሰ ልባም ዝግምግምዎን ዝፈርድዎን ብዝርኢ ንምልዋጡ ኣዝዩ ፅንኩር ዝኾነ ኩነታት የጋጥም እዩ። እዚ ከዓ ነቲ ጉዳይ ኣብ ከለዉ ብዘይገለ ምርምርን ዝርዝርን ከም ሓቂ ከም ትሑዝ ስለ ዝሓስቦ እዩ። ብዘመናዊ ፍልስፍና ግን ኩሉ ነገር ወትሩ ደኣ ክምርመርን ክፍተሽን ኣለዎ እምበር ከም ትሑዝ ዝውሰድ ነገር ክህሉ የብሉን። ነዚ ዘብለና ዘሎ እዚ ብመንፅር መንግስቲ ጣልያንን ቤተ ክርስቲያን ካቶሊክን ኣብ ኤርትራ ዝሕሰብን ዝበሃልን ሕሉፍ ሓሊፍዎ እውን ዝፀሓፍ እዩ። ንመንግስቲ ጣልያንን ካቶሊክነትን ከም ናይ ሓደ ሳንቲም ክልተ ገፅ ገቢሮም ናይ ዘቕርቡ ሰባት ግምት ዘምፆ እዩ። ህዝቢ ጣልያን ብፍላይ ኣብ ምዝዛም መበል 1800 ዓመት ከምኡ ኣብ መበል 19 ቅድሚ እውን ከይተረፈ 98 ሚእታዊት ሃይማኖት ካቶሊክ ዝኽተል ከም ዝነበረ ፍሉጥ እዩ። እንተኾነ ኢጣልያ ከም ሃገር ካብ እትቆውማ ትሒዙ ማለት ካብ 1879 ኣቢሉ ንነጀው ኣብ ዘሎ ግዜያት እቲ ኣብ መንጎ ክልቲኡ ስርዓታት ዝነበረ ርክብ ፈለማ ኣብ ፅልእ ፅንሕ ኢሉ ጥርጥር ሓድሕድን ድሓር ድማ ኣብ ምትሕልላው ዝተመርኮሰ ነበረ። እዚ ከዓ ቀንዲ መበቆሉ ፀረ እምነትን ሃይማኖትን ብዝኾኑ ሊበራል መራሕትን ፍላስፋታትን ዝዕብለል መንግስቲ ኢጣልያ እዩ። ኢጣልያ ንኤርትራ ግዝኣተይ ኢላ ዝኣወጀትሉ እሞ በቶም መዘናታት ኤውሮጳውያን ተፈላጥነት ብዝረኸበትሉ እዋን እውን እንተኾነ እዚ ዝተጠቕሰ ፖለቲካዊ ዝምባሌ ኣብ ኢጣልያ ዓብዪ ነበረ። ምእንቲ እዚ ኣብዚ ክበርስ ዝግብኦ ነገራት ኣሎ። ቁፅሪ ሓደ ቅድም ቀዳድም ካቶሊክነት ኣብ ኤርትራ ምስ መግዛእቲ ኢጣልያ ኣይመፀን። ኢጣልያ ብ1890 ንኤርትራ ግዝኣተይ ክትብል ከላ ሃይማኖት ወይ ቤተ ክርስቲያን ካቶሊክ ግን ድሮ ካብ 1839 ኣትሒዙ ኣብቲ ከባቢ ተተኺሉ ፀኒሑ እዩ። ቁፅሪ 2 ኢጣልያውያን ምስ መፁ እውን ከም ውልቀ ሰባት ደኣ ብካቶሊካውያን ካህናት ተጓሲዮም ከምኡ እውን ነቶም ካቶሊካውያን ካህናት ከም ደቂ ሃገሮምን ጓሶቶምን ሪኦሞም እንተኮይኖም እምበር ከም ሃገራዊ ሃይማኖት ስቴት ሬሊጅን ወይ እምነት ኣይተወስደን። ቁፅሪ 3 ገሊኡ ስራሓት ብርግፅ ናይ መንግስቲ ሰበስልጣን ንክጥዕሞም ኣብ ቤተ ክህነት ኣፀጊዖሞ ተረኺቦም። ንኣብነት ከም ናይ ዘኻትም ናይቶም ሓናፍፅ ዝበለ ከምኡ ናይ ገብረ ሰናይ። እዚ ግን እቲ ተወፋይነቶምን ኣድማዕነቶምን ስለ ዝረኣዩ ንክኸስብሎም ኢሎም ደኣ እምበር ንካቶሊክነት ስለ ዝተሓለቑ ኣይኮነን። መን ይፈልጥ ሓደ ክልተ ሰበስልጣን ብውልቆም ናይ ካቶሊክ ስምዒቲ ዝድርኾም ብርግፅ ኣይነበሩን ኣይበሃልን። ቁፅሪ 4 ንኣብነት ካብቶም ውርያት ሰብ ፖለቲካን ኣመሓደርትን ዝነበረ ሓደ ስሙይ ፀሓፊ ፈርዲናንዶ ማርቲኒ ዝተባሃለ ኣባል ባይቶ ኢጣልያ ኮይኑ ኣብ ኤርትራ ንነዊሕ እዋን ካብ 1897 ክሳብ 1907 ኣመሓዳሪ ዝነበረ እዩ። ኣብ መዳይ ፖለቲካን ሃይማኖትን ሊበራል መትከል ዝሓዘ ኮይኑ ብመንፅር ካቶሊክነት ዝነበሮ ኣሉታዊ መትከል ዝገልጽ
أبشحن شمون تميتين تسعان حالة الصحافة كم زيبل بعيني بوليتيكا خلو نيناي بروتستانتن كاثوليكن بروباغندا ويسفحات سقعي كامر آيو أبتا جزءاتنا داحراي زبقاس الشجر زفت إليو كم زبالة يفلت كوتر حامشتين أبشحن تشعتم إتنا أربعتين تشعتم إتنا حامشتين أبلو نابنت أب حادي أفر باستب هلا عدي كلهم كاثوليكاويان كخونو مسلمونو أبت عدي شمينيا زنبرة حيال سب مستمنا يا ورجال سب مزيت ألاويان تسمامعهم نت مدب فح كم زبروي زنتو إذا شمينيا أبت خبابين زجبر كاثوليكاو منقص كي تلفه بوجه حساس أبويا إيطاليان سب مزيد ما نتي زكاون كال وجند أمبر نيكاثوليكاوነት አይደገፉን ቁጥር 6 بفلاي دما أب زمن فاشيزم بيجي بينيتو موسوليني أمانغو بيتكسيان منغستن طبق زمدنا الركبين كم زنبرا غيرام كم تحس وصلوا أحسانون مزاقبت تاريخ جين كالي إزولنا أمانغو خليتيو مالت بيتكسيان كاثوليخن سرعة فاشيزم زخطر منغست أليانن قال زوصي بوليتيكاو متهلاك كم سرعي قرسيو بوغن بيتكريستيان كاثوليخ بحاده وقعن بحاده وقعون سمعن مرأختي نون أبيامو بيزونيو عيد لنانيو بمبال نسرعة فاشيزم كونينا تويا كونتر شبعاتي برقص أبقاليو برؤي كاثوليكاويان بمخنيات أمنتهم سيغم مابزر خبرو بلمنا كاثوليكاويان كهنات كومون نايسو أو مسر قداي سلوزخوني منجس إطاليان زعقوبلون زوصلولون بوتا هيبو إيو نعبنت بمخنيات زحازو كاثوليكاوነት بوتا سيينو كرتت نزبلو أبي كم منخسيتو عدجونو زبالة بوتاتات عدتات دوكينو كنبرو عدل هيواميو إذي آتهم جين داركا كلهم مبقولهم سجر مرب مالت تقراي من بارم زي مرسا سلازي خاا ني كاثوليكاوነት تحلق بمخان زتقبر زي كونس أب كباب الوبات نزنبور وغنات نمسحبن بوليتيكاو مخسب نمقبارن زعلمي يمثل من تزي ني كاثوليكاونتن ناي إيطاليا بوليتيكاو سرعتن منغستن أب قراني خامر أي ويكا كاثوليكاونت بسعرن متبعن حاجزن منغست إيطاليان كم زآتون كم زسفحن قبل كام حساب مس جبتتا التاريخ كم زي كيد مفلات يدلي بنصارو كارا بيت كريستيان توحدو إريترا مسنا إثيوبيا بيت كريستيان توحدو بزنبرا ناي تاريخن أمنتن ركب تسعي إيطالياوي مجزاتي ناي حاربنينتاوي سمعتن من قصقاسن مخنيات كي تخون بمالت بوغن سبسطان طاليان حلفي محبحاب استقبر لا يمثل بيزي مخنيات زخا كيكون ايترفن بدقف منغست طاليان بستقبر غسواس أبناء إريترا توحدو بيتكريستيان زي نبرين مجمار ليكا باباس كومون دكا باباسات نفلا ما جزي زستمرسو كسيلمون كايرو بمخاد بباترياركي تقبو بزخاء أب إريترا زلا بيتكريستيان توحدو مستانا إثيوبيا بيتكريستيان توحدو زق قرانيا مدايات بوليتيكاو صلوا من تخيف اللو بزبل ناتا ليكا باباساتن بمهاب كابناي إثيوبيا كم تفلى قبرو إزي طاليان إثيوبيا قيم مورارو إيو نحمشت عمت أكل مسترير تقاومو إثيوبيا أبز حزولو أوانون تهوني بيتكريستيان توهرو مسجبسي نزنبرا ركبن تسقعنتن نفلا ما جزيه أبحتو أتيوم حدش مدبن رئيسها نايمخ على جوابن أتأثتو إثيوبيا وين أبونات كم زقبو تجيرو سلازي كم إني أبو بيتروس زبروكا بتي بوليتيكاو تقاومهم بمنجست آليان أنت تقاتلو آليان جن نور أسو خبر ني بيتكريستيان توهرو بزح عدلات كيفية اللاعب بنصارو نتي أب بيتكريستيان كاثوليك إريترا استرأي معبالية ناي ودبات كاثوليكاو باباس أبو نخنيا مريم كاسا سيميت بزرئي بنايتا بيتكريستيان وشتاوي كونتاتن
ምዕባለታትን ዝመፀለ ኣምበር ብወገን መንግስቲ ጣልያን ብመልክዕ ደገፍ ኮነ ተቃውሞ ትርጉም ዘለዎ እጃም ኣይተረኣየን። ንሎሚ ነዚ ክንሰምዖ ዝፀናሕና መንግስቲ ኤርትራን ቤተክርስትያን ካቶሊክን ዘርእስቱ ታሪካዊ ፅሑፍ ዝድርዕ ካብ ፅሑፍ ነፍስሄር ዶክተር ኣባ ተወልደ በየነ ዘብሔረ ኣፈልባንጋንኣ ኣባል ማሕበር ካፑቺኒ ዝረኸብናዮ ታሪካዊ ፅሑፍ ድሕሪ ምንባብ ትምህርትና ክንዛዝም ኢና። እንሆ ከዓ ዜና ህይወት ኣባ ክፍሊ ማርያም ወልደ ኢየሱስ። ኣባ ክፍሊ ማርያም ወልደ ኢየሱስ ትግራዋይ ወዲ ኣሕሳብ ምንባሮም ይፍለጥ። ንሶም ብ25 ታሕሳስ 1889 ብኣቡነ ኩሩዘ ኣባል ማሕበር ላዛሪስቲ ክህነት ተቐበሉ። ኣብቲ እዋን እቲ ዝወፀ ጋዜጣ ጣልያን ኣባ ክፍሊ ማርያም ላዛሪስታ ከም ዝነበሩ እዩ ዝገልጽ። እዚ ግን ሓቂ ይኮነን። ንሶም ካህን ሰባኻ እዮም ነይሮም። ነቲ ናይቲ እዋን እቲ ታሪካዊ ፍጻሜ ብዝግባእ ንምርዳእ ነዚ ዝስዕብ መጽናዕታዊ ጽሑፍ ምንባብ ኣገዳሲ እዩ። ቅድስቲ መንበር ንፈረንሳውያን ላዛሪስቲ ብኢጣልያውያን ካፑቺኒ ክትክኡ ምስ ወሰነት መንግስቲ ጣልያን ዝገበረ ገይሩ ንላዛሪስቲ ክሰጎም ዘይፈንቀሎ እምኒ ኣይነበረን። እቲ እከይ ተግባር መንግስቲ ጣልያን ኣብ ታሕሳስ 1895 ምስ ምልዕዓል ተቃውሞ ደጊያት ባህታ ሓጎስ ኣብ ዝለዓለ ጥርዚ በፂሑ ተተኮሰ። እቶም ኩሎም ሰበስልጣን ኢጣልያውያን ድሕሪ ባህታ ሓጎስ ፈረንሳውያን ላዛሪስቲ ኣለዉ። ንሳቶም እዮም ንባህታ ሓጎስ ዝመኽርዎ ዘለዉ እንዳበሩ የዕገርግሩ ነበሩ። ሓደ ወተሃደራዊ በዓል ስልጣን ተነንተ ኣሞልዶ ኒኮሌት ዝተባሃለ ጽልዋ ላዛሪስቲ ኣብ ልዕሊ ባህታ ሓጎስ ኣዝዩ ልዑል እዩ። ኣባ ክፍሊ ማርያም ኣባት ነፍሲ ደጋት ባህታ ሓጎስ ከዓ ቀንዲ ኣማኻሪ እዩ። ብሓፂሩ ኩሉ ንኢጣልያውያን ዝጎድእ ነገር ዝኾነ ካብ ላዛሪስቲ እዩ ዝነክር ክብል ፀሓፈ። ዕለት 20 ጥሪ 1895 ካፑቺኒ ላዛሪስትን ብሓደ ኮይኖም ኣብ ከረን ቀደሱ። ድሕሪ ቅዳሴ ካብ ባራቲየሪ ዝተባሃለ ሓላፊ ዝተረኣኹ ፖሊስ ኣባይቲ ገዳም ላዛሪስቲ ከረን ባፅዕ ኣኽሩር ክፍተሽ ምዃኑ ዝገልጽ ጽሑፍ ወረቐት ነባ ኩልቦ ኣረከብዎም። ኣባ ኩልቦ ወላ እኳ ምስ ደጊያት ባህታ ኮነ ምስ ረእሲ መንገሻ ዝኾነ ይኹን ርክብ ከም ዘይነበሮም ከረድኡ እንትፈተኑ ሰምዓ እዝኒ ግን ኣይረኸቡን። ድሕሪ 10 መዓልቲ ባራቲየሪ ንላዛሪስቲ ሰጉጎ እዮም። ምክንያቱ ተሓበርቲ ንዓበኛታት እዮም ነይሮም ክብል ፀሓፈ። ግደ ሓቂ ኣብ ኣባይቲ ላዛሪስቲ ንሳቶም ተሓበርቲ ምንባሮም ዝኾነ ይኹን ሰነድ ኣይተረኽበን። ድሕሪ ነዊሕ ዓመታት እቲ ኩሉ ኣብ ልዕሊ ላዛሪስቲ ዝተኻየደ ግፍዒ መሰረት ከም ዘይነበሮ ባራቲየሪ ባዕሉ ዝሃበ ምስክርነት ፈረንሳውያን ላዛሪስቲ ጠንቂ ናዕብን ህኮትን እዮም ነይሮም ኢልካ ምፍራድ ኣዝዩ ከቢድ እዩ። ዝኾነ ተጨባጢ መርትዑ እውን ፈፂሙ ኣይተረኽበን። እቲ ሓቂ ካልእ ዘይኮነ ዝገበርካ ጌርካ ንፈረንሳውያን ላዛሪስቲ ካብ ግዝኣት ኢጣልያ ዝኾነት መሬት ምስጓጉ ነይሩ ክብል ፀሓፈ። ኣብቲ እዋን እቲ 20 ጥሪ 1895 ኣብ ሓላይ ክልተ ካህናት ቀሺ ተክለን ተዋህዶ ኣባ ክፍሊ ማርያም ዝተባህሉ ተኣስሩ። ኣባ ክፍሊ ማርያም ኣባት ነፍሲ ናይ ደጊያት ባህታ ነበሩ። እቲ ዘሕዝን ገለ ሰባት እዞም ክልተ ካህናት ጠንቂ ናዕብን ህኮትን እዮም ክትኩሱን ርኢና ሚና ክብሉ ብሓሶት መስከሩ። ኣባ ክፍሊ ማርያም ብዛዕባ ምስ ደጊያት ባህታ ዝነበሮም ርክብ ተሓተቱ። ጉዳይ ንዛዜ ስለ ዝነበረ ግን ኣይመለሹን። ወላ እኳ ምፍርራህን ምስቃይን ክሳዕ ንሞት ክፍረዱን ምዃኖም እንተተነግሮም ብጭቕ ኣይበሉን። እዞም ክልተ ካህናት ኣብ ኣስመራ ንሞት ተፈሪዶም መቓብሮም እንክፍሕሩ ኣባ ሚካኤል ዳ ካርቦናራ ደበ ክበሉ። ይኹን እምበር እቶም ቀሺ ተዋሕዶ ተረሸኑ። ምክንያቱ ንሶም ዝፅሓፍዋ መልእኽቲ ኣብ ናይ ራእሲ መንገሻ ቴንዳ ወይ ኣጉሎ ስለ ዝተረኽበት ይበሃል። ኣባ ክፍሊ ማርያም ግን ንሕልፈት ተፈርዱ። ብገመድ ተኣሲሮም ብበቕሊ ተሳሒቦም ከዓ ንዓሰብ ተወስዱ። ድሕሪ ናይ 3 ዓመት መእሰርቲ ከዓ ብፃዕሪ ኣባ ሚካኤል ዘካርቦናራ ካብ ቤት ማእሰርቲ ዓሰብ ተፈትሑ። ድሕሪ እዚ ከም ናይ ገዛ እስረኛ ንኢጣልያ ከተማ ቶሪኖ ተለኣኹ። ኣብ ቶሪኖ እውን ይነብሩ ነበሩ። ኣብኡ ከዓ ዓረፉ ይበሃል። ገለ ፀሓፍቲ ግን ኣይፋል ንሃገሮም ተመሊሶም እዮም ዝብሉ ኣለዉ። ኣባ ኩልቦ ኣባል ማሕበር ላዛሪስቲ ኮነ ኣባ ፍራንቺስኮ ኦፌዮ ኣባል ማሕበር ካፑቺኒ ዝሃብዎ ምስክርነት ኣባ ክፍሊ ማርያም ኣብ ፖለቲካ ኢድ ዝበሃል ፍጹም ኣይነበሮን። ንሱ ምስጢር ኑዛዜ ከየውፅእ ብፅንዓት ዝተሳቀ ሰምዓት እዩ ዝብል ነበረ። ክቡራንን ክቡራትን ፈተውቲ ቻነል ኣባሓኒ ስለ ምክትታልኩም እናመስገና ብካልእ ትሕዝቶ ክሳዕ ንራኸብ ድሓንቀኒ እዩ።